ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ምንዮተይ እዩ። ሎሚ ሓንቲ ፍልይ ዝበለት ኣርእስቲ ንኹልና ክትጠቕመና ትኽእል እያ ዝበልኳ እየ ሒዘ ቀሪበ ዘለኹ። መቸም ኣብ ጉዕዞ ህይወት፣ ህይወት ምስ ሰብ እያ። ኩሉ ግዜ ብዘይ ሰብ ዝነብር ሰብ የለን። በቲ ኮይኑ በቲ ሰብ ክንረክብ ኢና። ካብቶም ንረኽቦም ሰባት ገለ ገለ ሰባት ኣብ ህይወትና ዘይጽቡቕ ስምብራት ወይ ከዓ ሕማቕ ስምብራት ክህልዎም ይኽእል እዩ፣ ክኸውን ይኽእል እዩ። እዚኦም ሰባት እዚኣቶም ኣፍቀርትና ነይሮም ክኾኑ ይኽእሉ እዮም፣ ፈተውትና ነይሮም ክኾኑ ይኽእሉ እዮም፣ ኣሕዋትና ብዝተፈላለየ መንገዲ ዝምድና ምሳና ነይርዎም ክኸውን ይኽእል እዩ። እዚ ህይወት ንሳቶም ምስኦም ዝነበረና ህይወት ምፍልላይ ኣብ ዘጋጥሞ ግዜ ገለ ገለ ሰባት ኣብ ርእስና ስታምፕድ ኮይኖም ኣብኡ እዮም ዝተርፉ። ዋላ ከነውፅኦም ተደለና ኣዝዩ ከቢድ እዩ። ስለዚ ናይ ሎሚ ቪድዮ ከመይ ጌርና ዘየድልየና ሰብ ኣብ ገዛና ገዛ ክራይ ከይከፈለ ካብ ዝቕመጥ ከመይ ጌርና ነውፅኦ ኢና ክንመሃር። እንታይ ማለት እዩ? ዘየድልየካ ሰብ፣ ዘየድልየካ ሓሳብ ኣብ ርእስኻ ኮፍ ተብሎ እንተለኻ ንፀላኢኻ ብዘይ ገዛ ክራይ ተቐምጥ ኣለኻ ማለት እዩ። ስለዚ ኣብዚ ግዜ እዚ ከመይ ጌርና ርእስና ተቆፃፂርና ዘየድልዩና ሰባት ካብ ርእስና ክንኣልዮም ንኽእል? ምናልባት ኣፍቀርትና ነይሮም ክኾኑ ይኽእሉ እዮም። ስለዚ ኣፍቃሪኻ ነይሩ ወይ ኣፍቃሪትካ ነይራ ህይወት ክፈላለ ከሎ ቀልጢፍካ ካብ ርእስኻ ከተውፅኦም ከቢድ እዩ፣ ኣዝዩ ከቢድ እዩ። ስለዚ እዚ መንገዲ ናይ ሎሚ ስቴፕ ባይ ስቴፕ ከመይ ጌርና ክንኣልዮ ንኽእል ክትሕግዘኩም እያ፣ ንኹልና ክትሕግዘና ትኽእል እያ። ሰናይ ምክትታል፣ ክሳብ መወዳእታ ክትክተልዋ ድማ ይምሕፀነኩም። መጀመርያ ሓደሽቲ ድሕሪ ኮይንኩም ሳብስክራይብ ክትገብሩ ትኽእሉ፣ ነዛ ቪድዮ ላይክ ሃብዋ፣ ናብ ካልኦት እውን ከተመሓላልፍዋ ትኽእሉ። So point number one, accept what happened። ቀዳመይቲ ነቲ ዘጋጠመ ነገር ብሓቂ ከም ዘለዎ ክንቅበሎ ኣለና። ምፍልላይ ድዩ፣ ፀገም ድዩ፣ ባእሲ ድዩ፣ ገለ ድዩ እንድሕር ኣጋጢሙ ነብስኻ ጠቢርካ ኣየጋጠመ እናበልካ ኣብቲ ፀገም ኮለል ምባል ኣየድልን እዩ። ዘጋጠመ ከም ዘለዎ ምቕባሉ ዝበለፀ እዩ። Life is not fair, so get used to it ይብል ቢል ጌትስ። ናይ ቢል ጌትስ ሓንቲ ፍልጥቲ፣ ቢል ጌትስ ሓደ ካብቶም ሃብታማትን ለባማትን ናይ ዓለምና እዩ። ሓንቲ ፍልጥቲ ጥቕሲ ናቱ ህይወት ማዕረ ወይ ከዓ ፍትሓዊት ኣይኮነትን፣ እዚኣ ክትቅበላ ጥራይ ዘለካ እዩ ዝብል። ፍትሓውነት ዝበሃል የለን። ዝኩሉ ኣፍሪቃ፣ ዝኩሉ ውግእ፣ ዝኩሉ ፀገም ዘካየድ ዘጋጥም ዘሎ ኣብ ዓለም እንተሪኢኻዮ ህይወት ፍትሓዊት ከም ዘይኮነት ደጋጊማ እያ ተብርሃልና ዘላ። ህይወት ፍትሓዊት ስለ ዘይኮነት ዘብኪ ምክንያት የብሉን። ከምኡ እዩ። ስለዚ ተቐበሎ፣ ንዑ እሱ ከም ምዃኑ ፈሊጥካ ድማ ኣብ ውሽጡ ክትቃለስ ኣለካ። Don't be one of those folks that can accept reality and keep dreaming። ስለዚ ገለ ካብቶም ንክውንነት ከይተቐበሉ ኣብ ምህውታት ዝነብሩ ሰባት ክትኮን የብልክን፣ ክትከውን የብልካን። ህይወት ፍትሓዊት ኣይኮነትን። ትፈትዎ ዝነበርካ ክጠልመካ ክእል፣ ዝግባኣካ ክስእን ትኽእል፣ ብዙሕ ነገር ከጋጥም ይኽእል ኣብ ህይወት። ስለዚ ህይወት ፍትሓዊት ኣይኮነን፣ ተቐበሎ መጀመርያ። It's true things could change, but for now accept the facts as they are። ስለዚ ነገራት ክቕየሩ ይኽእሉ እዮም። እቲ ጠሊምካ ዘሎ፣ እቲ ክሕድክ ዘሎ ገለመለ ክዕረቑ ክምለሱ ይኽእሉ እዮም። ኣይከኣልን ንብል የለናን። ኣብዚኣ ሕጂ ነጥቢ ግን እቲ ክውንነት ከም ዘለዎ ክትቅበሎ፣ ክትቅበልዮ ኣለኪ። Stop wasting your time። ስለዚ ኣብ ፋንታዝን ኣብ ሕልምን ኮይንካ ነቲ ክውንነት ረሲዕካ ምህውታት ግዜኻ ትኸስር፣ ኤነርጂኻ ትኸስር እምበር ዘምፅኦ ለውጢ የብሉን። እቲ ዘሎ ኩነታት ከም ዘለዎ ተቐቢልካዮ፣ ምስ ተቐበልካዮ ኪንኡ ኢኻ ክሰርሕ ትጅምር። ተዘይተቐቢልካዮ ትሰርሕ ኣይትኽእልን ኢኻ። So the sooner you do that, the better it is። ስለዚ ቀልጢፍካ፣ መጠን ቀልጢፉ ዝተረዳእካ መጠኑ ውፅኢታዊ ስራሕ ንክትሰርሕ ዝቐለለ እዩ ይብለና። Let it go። እዚ ሰባት ኣብ ህይወትና መፂኦም ገሊኦም ፍቕሪ ሒዞምልና መፁ፣ ገሊኦም ከዓ ትምህርቲ ሒዞምልና ይመፁ። እቶም ዝጠቕሙና ይጠቕሙና፣ እቶም ዝጎዱና ይምህሩና። በዚኣ ንርኣያ። ስለዚ እቲ ሕማቕ ዝገበረካ እውን ሕማቕ ከመይ ኢሉ ካብ ሰብ ክመፅእ ከም ዝኽእል ምሂርካ ኣሎ። ካልኣይ ግዜ ንኸየጋጥመካ ተማሂርካሉ፣ ተማሂርክሉ ኣለኺ ማለት እዩ። ስለዚ it's the only way that you will be able to free your mind። ስለዚ እታ ቀዳመይቲ ሕማቕ ዘጋጠመካ ሰብ ሕድገት ግበረሉ። Let it go። Let it go ማለት ይቕረ በለሉ ዘይኮነስ ነቲ ሓሳብ ካብ ርእስኻ ክኸይድ፣ ነቲ ሰብ ካብ ሓንጎልካ ንክኸይድ ከተፍቅደሉ ኣለካ። ኣሲርካ ኣይትሓዞ። ቂምታ ምግባር እንታይ ማለት እዩ? ነቲ ሰብ እቲ ኣብ ርእስኻ ኣሲርካ ሒዝካዮ ኣለኻ ማለት እዩ። Let it go። ክኸይድ ግደፎ፣ ክትከይድ ግደፋ። ንዓኻ ሰላም እዩ፣ ንሓንጎልካ ሰላም፣ ንልብኻ ዕረፍቲ ክኾነካ ይኽእል እዩ። So if you accept what happened, then the next step is to understand that and try to move forward። ስለዚ መጀመርያ ነቲ ዘሎ ምቕባሉ፣ ምርድኡ እንታይ ዓይነት ነገር ምዃኑ፣ ድሕሪኡ ድማ ከመይ ገይረ ንቕድሚት ይቕፅል ዝብል ሓድሽ ምዕራፍ፣ ሓድሽ ሕቶ ምሕታት ማለት እዩ። ስለዚ ቀዳመይቲ እቲ ዘጋጠመ ክስተት ከም ዘለዎ ተቐበሎ። ካልኣይቲ Kill silence and go out. መብዛሕትኡ ግዜ ከምዚ ዓይነት ጥልመት ድዩ ፍልልይ ድዩ ካብ ንፈትዎ ሰብ መሓዛና ዓርክና ሰብና ክንርሕቕ ከለና ኩሉ ግዜ ኣብ ገዛ ኮፍ ኢልና በይንና ከነስቆርቁር ኣብ ተዘክሮታት ክንነብር ኢና ንመርፅ። And that's exactly the problem. ስለዚ በይንኻ ምዃን፣ ኣብ ፅምዋ ምዃን፣ ኣብ ብሕታዊ ምዃን፣ ብፍላይ ኣብ ውሽጢ ገዛ ምዃን ኣገዳሲ ኣይኮነን፣ ሓደገኛ እውን እዩ። እንታይ ደኣ loneliness is a killer, so please don't lock yourself up. ስለዚ ፅምዋ ብሕታውነት እቲ ተሃሳይ ባእታ እዩ። ሕጂ ብሕታውነት ወይ ከዓ ፅምዋ ክንብል ከለና ኣብ ገዛ ተዓፂኻ ኮፍ ምባል ኢና ንብል ዘለና። ስለዚ እታ ቀዳመይቲ ፍኒስትራ ከፊትካ ንፋስ ከም ዝኣትወልካ ግበር። ኣብቲ ገዛ ፍሬሽ ንፋስ ካብ ደገ ከም ዝኣትዎ ግበር። ብርሃን ጠምት ብፍኒስትራ ዋላ ኣብ ደገ ተደይወፅኻ ንደገ ናብ ብርሃን ናብ ደገ ገፅካ ጠምት። ምክንያቱ ኣብቲ ውሽጢ ፀቢብ ዓለም እዩ፣ ናብቲ ገፊሕ ዓለም ክትጥምት ክትብገስ ኣለካ። The best way to forget someone you love is going out, because the longer you stay indoors, the more you will be thinking about them. ስለዚ እቲ ሓደ ካብቲ ሓጋዚ ንሰብ ንክትርስዕ ደገ ምውፃእ እዩ። ምክንያቱ ኣብ ደገ ምውፃእ ኩሉ ግዜ ሓድሽ ነገር ከጋጥም ይኽእል እዩ። ሓድሽ ነገር፣ ሓድሽ ሰብ ክትርኢ ኢኻ፣ ሓድሽ ነገር ክትርኢ ኢኻ፣ ዝኾነ ነገር ክትርኢ ኢኻ። ስለዚ ብዝተኻለ መጠን እቲ ኩነታት ኣብ ዘፍቅደሉ ግዜ ደገ ምውፃእ ኣገዳሲ እዩ። ኣብ ዘበነ ሎክዳውን ናይ ኮሮና ደገ ውፃእ ምባል እውን ቀሊል ኣይኮነን፣ ግን ነብስኻ ሓሊኻ፣ ዲስታንስካ ሓሊኻ፣ ርሕቀትካ ሓሊኻ ክትከይድ እውን ፀገም ዘለዎ ኣይኮነን። ስለዚ ብዝተኻለ መጠን ካብቲ ፀባብ ዓለምካ ነታ ፀባብ ዓለም ናብ ገፋሕ ዓለም ክትቅይራ ተበገስ። ስለዚ start walking፣ ገለ ካብቲ ቀዳማይ ተበግሶ ክትከይድ ኣለካ ብእግርኻ። ቀስ ኢልካ ኣብቲ ከባቢኻ ኣብቲ ዙርያኻ ብእግርኻ ተንቀሳቐስ። Even in your neighborhood ኣብቲ ከባቢኻ እንተኾነ እውን ወላ ሓንቲ። ስለዚ ነቲ ዘሎ ኩነታት ድማ ኩሉ ጠምቶ፣ ነቲ ኣግራብ፣ ነቲ መኻይን፣ ነቲ ሰብ፣ ነቲ ምንቅስቃሳት ናይ ነገራት ንዑ እናጠመትካ ምኻድ ንባዕሉ ዲስትራክት ክገብረልካ እዩ። ክትከይድ ከለኻ ልክዕ ኣብቲ ኣብ ውሽጢ ገዛ ዝነበረ ሓሳባት እናሰላሰልካ ጥራይ ኣይትኺድ። እንታይ ደኣ look around yourself፣ ኣብቲ ከባቢኻ ዘሎ እንታይ ኣሎ፣ ኣግራቡ፣ መኻይኑ፣ ኩሉ ነገር ዲስትራክት ከም ዝገብረካ ኣፍቅደሉ፣ ዲስትራክት ክገብረካ። ምክንያቱ ካብቲ ሓሳብ ክትፍለ ስለ ትደሊ ዘለኻ። ልዕሊ ኩሉ ድማ ፍሽኽ በል፣ ወላ ኣይምፃእካ። እንታይ ኣላ እታ ጆክ ትፈልጥዋ ዲኹም? ሓሪቕኩም ከለኹም ናይ ብሓሶ ሰሓቕ ሰሓቕ፣ ናይ ሓቂ ሰሓቕ ይትወፀካ ድሕሪኡ። ናይ ሓሶት ሰሓቕ ናይ ሓቂ ሰሓቕ፣ ናይ ሓቂ ሰሓቕ ከም ዘምፅእ ብዙሕ ክኢላታት ረኺቦሞ። ስለዚ ናይ ሓሶት ሰሓቕ ሰሓቑ፣ እንተሓመቐ ፍሽኽ ክትብሉ ኢኹም። ፍሽኽ ክትብሉ ከለኹም ድማ ገፅኩም ህይወትኩም ኩሉ ግዜ ፅቡቕ እዩ ዝስምዖ። So, two things. Number three, remove things that remind you the other person. እዚ ተሳሲቲ ድማ ነቶም ገዲፎምና፣ ነቶም በዲሎምና፣ ነቶም ገለ ገይሮምና ንብሎም ክንርስዖም ንደሊ ዘለና ሰባት ዘዘኻኽሩ ነገራት ኩሎም ክንኣልዮም ከነወግዶም ክንክእል ኣለና። ምክንያቱ ተዘክሮታት ዝፈጥረልካ ንሕማቕ ነገር ንቃንዛኻ ዘዘክረካ ነገር ክትኣልዮ ክትክእል ኣለካ። ኦፍ ኮርስ ጆርጆ፣ ኣብ መፅሓፍ እኮ ኣብ ጣውላ ዘሎ እኮ ኣይኮነን ኣብ ርእስና ዘሎ እዮም ክትብሉኒ። I know። ኣብ ርእስኻ ዘሎ ግን ሓንሳብ ምስ ረሳዕካዮ ነቲ ጣውላ ዘሎ ነቲ መንደቕ ዘሎ ምስ ረኣኻ ኢኻ ትዝክሮ። ስለዚ ኣብ መንደቕ ኣብ ጣውላ ኣብ ገለ ኣብ ገዛኻ ዘሎ እሪሪ ኣቢልካ ጓሓፍዋ ኣቃፅልዋ ይብለኩምኒ። ኣብ ፍሉይ ቦታ ኣቐምጥዎ፣ ቀፃሊ ክትርእዩሉ ኣብ ዘይትኽእሉ ንግዜኡ ማለት እዩ። ስለዚ እዚ ቀዳማይ ሓጋዚ ገለ ካብቲ ሓጋዚ ነጥቢ እዩ። So while the memories are mental pictures stored in the brain, physical evidence such as pictures and videos only amplifies their effect. ስለዚ ዋላ እኳ ብዓብዩ ንዝክሮ ዘለና ሰብ ኣብ ርእስና እንተሃለወ እዚኦም ስእልታት ይኹን ቪድዮታት ካልኦት ንብረታት ንሶም ዝሃቡና ንዖም ክንርኢ ከለና ነቲ ተዘክሮ ከም ዘጋንኖን ዘጉልሖን እዩ ዝኸውን ይብለና። ስለዚ ኣብቲ ገዛኻ ሕልፍ ኢልካ ኩለን እተን ነቶም ሰባት ዘዘክሩኻ ነገራት ዘበልካየን እለየን። ምክንያቱ ጓሓፍዎ ኣቃፅልዎ ፅቡቕ እንድዩ፣ ጠቕላላ ወዲእኹም እንተኮይንኩም ኣቃፅልዎ ኣጥፍእዎ። እንድሕር ደይ ኮይኑ ግን ኣብ ፍሉይ ቦታ ኣብ ታሕቲ ቦታ ድዩ ኣብ ስኻ ቀፃሊ ዘይጥቀመሉ ቦታ ኣብኡ ኣውርዶ። እንተዘይዘከርካ ካብ ዓይኒ ዝገለለ ካብ ልቢ እውን ገለለ ይብሉ ኣቦታትና ክሳብ ክንደይ ለባማት ምዃኑ። ኣብ ዓይንኻ ዘይትሪኦ ንክትርስዖ ተኽእሎ ስለ ዘሎ ማለት እዩ። Although it's hard, even impossible to do this in the short term, in long term it can help you. ኣብቲ ሓፂር ግዜ ከመይ ገይረ እየ ካብፆ ወላ ስእሊ እንተኣለኹ እውን ኣይኮነለይን ክንብል ንኽእል ኢና። ትኽክል፣ ከቢድ እዩ፣ ግን ኣብ ነዊሕ ግዜ ውፅኢት ኣለዎ። ስለዚ ኣብ ገዛኻ እንተቐሚጥካ ነዊሕ ከሳቕየካ እዩ። እልይ ኣብሎም፣ ሽግርካ ተሓንጎልካ ክሳብ ሙቭ ዝገብር። ድሕሪኡ ሙቭ ምስ ገበረ ወይ ከዓ ሓንጎልካ ሓሳቡ ምስ ቀየረ ስእሊ እንተረኣኻ እውን ትርጉም የብሉን። መዘከርታ እንተሓዝካዮ እውን ትርጉም ፀገም ዘለዎ ኣይመስለንን። Number 4, learn and practice self love። እዚኣ እታ ቀንዲ መፍትሒ እያ። መብዛሕትኡ ግዜ ፍቕሪ ካብ ካልኦት ሰባት፣ ምስ ካልኦት ሰባት፣ ምስኣ ምስኡ ፅቡቕ ዝምድና እንተገይረ፣ ንሱ እንተተዓሪቕኒ፣ ንሱ እንተፍቂሩኒ፣ ንሳ እንተፍቂራትኒ፣ ንሳ እንተፈትያትኒ እየ ዝሕጎስ እንድዩ እቲ ፀገም ኮይኑ ዘሎ። ፀገም ሓጎስና ንደገ ስለ ዘወፈናዮ እዩ እቲ ብዓብዩ እቲ ፀገም ኣጋጢሙና ዘሎ፣ እቲ ጭንቀት ዝፈጥረልና ዘሎ። ስለዚ ዓቕምና ናብ ውሽጥና ንምለሶ። እንታይ ማለት እዩ? ንሕና ንነብስና ነፍቅራ፣ ንነብስና እቲ ዝበለፀ መሓዛን ዓርካን ንሕና ንኹን። ድሕሪኡ እቲ ካልእ ኩሉ ብቐሊሉ ክስገር ይኽእል ማለት እዩ። Sometimes you can't stop thinking of someone because you believe that if they come back, they make you happy. እቲ ክትርስዖ ዘይከኣልካ ወይ ዘይከኣልኪ ሰብ ንሱ እንተተመሊሱ እየ ክሕጎስ ኢልና ስለ ዝኣመንና ኢና። እቲ ሓቂ ግን ዋላ ነቲ ሰብ እውን ጌጋ ስእሊ እዩ ዘለካ። ንሱ እንድሕር ኮይኑ ምንጪ ናይ ሓጎስካ ጌጋ ኣለኻ። ሰባት ከሐጉሱና የብሎምን ማለትና ኣይኮነን። ሓጎስና ግን ቀንዲ ምንጪ ናቱ ካብ ውሽጥና ክኸውን ክኽእል ኣለዎ። ካብ ደገ ጥራይ እንድሕር ኮይኑ ሓጎስካ እቲ ዝበለፀ ሰብ እውን ከሐጉሰካ ይኸብዶ እዩ። ንሓፂር ግዜ ከሐጉሰካ ይኽእል እዩ፣ ኩሉ ግዜ ግን ከሐጉሰካ ከሐጉሰኪ ኣይክእልን እዩ። ስለዚ ሓይልና ናብ ውሽጥና ኣምፂና ሓጎስና ካብ ውሽጥና ከም ዝብገስ፣ ንሕና ምንጪ ናይ ሓጎስና ክንኮነሉ ንኽእል፣ ናይ ካልኦት ሰባት ድማ ይውሰኸና። ክውሰኸና የብሉን ይብል ኣለኹ። ንሕና ካብ ውሽጥና ዝብገስ ሓጎስ ሃልዩና ናይ ካልኦት ሰባት ድማ ክውሰኸና ከሎ and that's what we should aim for። ነዚ ኢና ዕላማ ክንገብር ዘለና። Okay, now is the time to work on the most important relationship you will ever have። እቲ ዝበለፀ ዝምድና፣ ምሕዝነት፣ ዕርክነት፣ ፍቕሪ ምስ መን እዩ ክኸውን ዘለዎ? ምስኣ፣ ምስኡ፣ ምስ ጎረቤትና፣ ምስ ሓፍትና ዘይኮነስ ምስ ነብስኻ፣ ምስ ነብስኺ፣ ምስ ነብሰይ እዩ ክኸውን ዘለዎ። ምክንያቱ ዝበዝሐ ግዜና ምስ ነብስና ኢና ክነሕልፎ። ሰባት ክሕወሱናን ክኸዱናን ይኽእሉ እዮም። ዝበዝሐ ግዜና፣ ኩሉ ግዜና in fact ምስ ነብስና ኢና ነሕልፎ። ስለዚ ምስ ነብስና ዘለና ዝምድና ክሳብ ዘይተዓረየ፣ ምስ ካልእ ኩሉ ዋላ እንተተዓረየ ቅሳነት ክንረክብ ኣይንኽእልን ኢና። ሙሉእ ቅሳነት ክንረክብ ኣይንኽእልን ኢና። ስለዚ it's important እኹል ግዜ ሂብካ ምስ ነብስኻ ክትላለ፣ ምስ ነብስኻ ክትፋቐር፣ ምስ ነብስኻ ፍቕሪ ክትገብር፣ ነብስኻ ክተኽብራ፣ ነብስኻ ክትፈልጣ እቲ ዝበለፀ እዩ። Loving yourself means treating yourself exactly like you would treat to someone you truly love and care። ዝኾነ ሰብ ኣብ ዓለም ትፈትዎ ሰብ መጥቀሱ፣ ትፈትዎ ሰብ ኣብ ዓለም ጥቀሱ። ድሕሪኡ ነዞም ሰባት እዚኦም እንታይ ክትገብርሎም ትደልዩ? ኣብ ጥዕንኦም፣ ኣብ ኣከዳድንኦም፣ ኣብ ጉዕዞኦም፣ ኣብ ትምህርቶም፣ ኣብ ካልኦም፣ ኣብ ኩሉ ኩሉ እቲ ንዖም ክትገብርሎም ትደልዩ ፀሓፍዎ እሞ then do exactly the same to yourself። ንነብስኻ ምፍቃር ማለት ኩሉ ነቲ ንኻልኦት ክንገብሮ ኢልና ንሓስቦ ንዕኡ ንነብስና ምግባር እዩ። Of course ንነብስና ጌርና ንኻልኦት ዘይንገብር ክንህሉ ንኽእል ኢና። Then we love ourselves maybe way too much ክኸውን የብሉን። ነብሱ ጥራይ ኣመና ዘፍቅር እውን ፀገም እዩ። ምክንያቱ ንኻልኦት ሰባት እውን ኣብ ዙርያና ዘለዉ ከነፍቅር ኣለና፣ ከም ነብስና ንኻልኦት ከነፍቅር ኣለና እዩ ዝብል። ስለዚ መብዛሕትና ግን ንነብስና ገዲፍና ኢና ንኻልኦት ነፍቅር፣ ኣይርዳኣናን እዩ እዚ እውን። ስለዚ ንነብስና ምፍቃር ማለት ፅቡቕ ጌርካ ምክንኻና። ነብስኻ ፅቡቕ ተፍቅራ እንድሕር ኮይንካ ሽኮራውን መርዝን ኣይትህባን ኢኻ፣ ብኮፍ ኣይትቐትላን ኢኻ፣ ዘይጠቕማ መግቢ፣ ዘይጠቕማ ሓሳባት፣ ዘይጠቕማ ነገራት ኣይተምፅኣላን ኢኻ። ፅቡቕ ትህባ፣ ካብ ኩሉ ዘዝተመጣጠነ ፅቡቕ ዕረፍቲ ከም ትረክብ፣ ፅቡቕ መግቢ ከም ትምገብ፣ ኣካላዊ ምንቅስቃስ ከም ዝገብር፣ ብፍልጠት ክዓቢ ከም ዘለዎ ሓንጎልና። ስለዚ ኩሉ እቲ ዝግባእ ክንክን ምሃብ እዩ ንነብስኻ ምፍቃር ማለት እምበር I love you እናበልካ ንነብስኻ ብኣፍካ ምዝራብ ማለት ጥራይ ኣይኮነን። And the last one, change your lifestyle። ብዙሕ ግዜ እቶም ሰባት ንዓና ብዙሕ ክንርስዖም ዘይከኣልና ዘለና ኣብቲ ህይወትና ቦታ ስለ ዝነበሮም እዩ። እቲ ኣገባብ ኣነባብራና እውን ምስኦም ኮኔክትድ ስለ ዝኾነ እዩ። ናይ ነዊሕ ዓርክኻ ናይ ነዊሕ መሓዛኻ እንተኾይና ላይፍ ስታይል ናትካ ምንባርካ ምስኦም ኮኔክት ዝኾነ እዩ። ስለዚ እንታይ ክትከውን ኢኻ ኩሉ ግዜ ብፍላይ ኣብ ፍቕሪ ነርካ እንተኾይንካ እቲ ህይወትካ እቲ ላይፍ ስታይልካ እቲ ጉዕዞኻ ኩሉ ብሓደ ስለ ዝነበረ ማራ እዩ ከቢድ ዝኸውን። ስለዚ ክትርስዖም ተደሊኻ ላይፍ ስታይል ናትካ ምቕያር፣ እቲ ኣገባብ ኣነባብራኻ ምቕያር ኣገዳሲ ክኸውን ይኽእል እዩ። ክበድ ናይቲ ክትርስዖ ትደሊ ዘለኻ ኣብ ግምት ብምእታው ማለት እዩ። ኖርማል መሓዛ ገለ እንተኾይኑ ብቐሊሉ፣ ነዊሕ ዝቐፀለ ፍቕራዊ ጉዕዞ ገለ እንተኾይኑ ግን ብዓብዩ ክብድ ይብል ማለት እዩ። If your life has ever been evolving around this person, the best way to get over them is change your lifestyle. ስለዚ ህይወትካ ብምሉእ ካብ ሄ ክሳብ ፔ ኩሉ ምስኦም ዝተተሓሓዘ እንድሕር ኮይኑ ዓብዪ ምቕያር ስለ ዝሓትት ህይወትካ ምቕያር፣ እዚ ሕጂ ከተማ ምቕያር ክኸውን ይኽእል፣ ሰባት መሓዙት ምቕያር ክኸውን ይኽእል፣ ዝተፈላለየ ነገር ክሓተና ይኽእል እዩ። ምክንያቱ ኩሉ እቲ ህይወትካ ኮኔክትድ እንድሕር ኮይኑ፣ ኩሎም መሓዙትካ፣ ኣዝማድካ፣ ኩሉ እቲ ንስኻ ትረኽቦ ብሓደ ዝኾነ እንድሕር ኮይኑ ከቢድ እዩ ዝኸውን እቲ ህይወት ኦፍ ኮርስ። ምክንያቱ ኩሉ እቲ ጉዕዞኻ ንዑ ከዘክረካ እዩ። ቁስልኻ ድማ 10 ግዜ ዝጉዳእ እንድሕር ኮይኑ ክሓዊ ይክእልን እዩ። ስለዚ ንክሓዊ ብሕታውነት ካብቲ ኢንቫይሮንመንት እቲ ርሕቕ ምባል ኣገዳሲ ክኸውን ይኽእል እዩ። ክበድ ናይቲ ሕማም ርኢና ማለት እዩ። So you can also try to a new job፣ ስራሕ ምቕያር፣ መሳርሕቲ ተኮይንካ። እዚ ኩሉ ንብሎ ዘለና ጋራንቲ ኮነን ነቲ ሰብ ከረስዓካ ወይ ከዓ 100 ካብ 100 ክትዕወተሉ ኢኻ ማለት ኣይኮነን። እንተሓመቐ ግን ሓድሽ ሰባት ንክትረክብ፣ ሓድሽ ህይወት ንክትጅምር ዝበለፀ ዕድል ክኸፍተልና ይኽእል። ምክንያቱ ሓደ ዓይነት ሰባት ጥራይ ንረክብ ተኮይንና እዚኦም ሰባት እዚኣቶም በቲ ኮይኑ በቲ ኩሉ ግዜ ነቲ ክንርስዖ ዘለና ሰብ ከዘክሩና ይኽእሉ እዮም፣ ብቃሎም ይኹን ብተግባሮም። ስለዚ ምስ ሓደሽቲ ሰባት ምርኻብ እውን ሓጋዚ ይኸውን፣ ምክንያቱ ስለ ዘየዘክሩኻ ነቲ ሕሉፍ። ኣብዚኣ ሓንቲ ዝረሳዕናያ፣ ምናልባት እቲ ክትርስዖ ትደሊ ዘለኻ ሰብ ኣብ ሓዳር ነይርካ ውላድ ኣብ መንጎኻ ክህልወካ ይኽእል እዩ። እዚ ሕጂ ክብድ ዝበለ እዩ፣ ክትርስዖ እውን ኣይትኽእልን ኢኻ፣ ምክንያቱ ዘዘክር ምክንያት ስለ ዘሎ። ግን እታ ኣበያ ዘላ ኣብዚኣ ብዛዕባ እቶም ቆልዑ ዝመፀ ኣርእስቲ ክትራኸብ ኢኻ። ነቲ ሰብ እቲ በይኑ፣ ነታ ሰብሳ በይና ብዛዕባ እታ ብሕሳብ ግን ንክትርስዖ ዓቢ ሓገዝ ክገብረልና ይኽእል እዩ። ስለዚ ይከኣል እዩ። እሱ እውን ኣብ ሙሉእ ዓለም ቀፃሊ ዘጋጥም ነገር ድማ እዩ ምፍልላይ። ኣብዚ ግዜ እዚ ዳርጋ ኣብዚ ምዕቡል ዓለም ተሪኻዮ 50 ፐርሰንት ናይቲ መርዓ ኩሉ እዩ ዝፈርስ። ስለዚ ዘጋጠመን ከጋጥም ዝኽእልን እዩ። ክኸውን ኣለዎ ክንብል የለናን። ከጋጥም ከሎ ግን ኣብ ካልእ ኣካቢድና ኣብ ካልእ ፀገም ከነብፅሖ የብልናን። በዚ መንገዲ እዚ ጌርና ሰላማዊ መንገዲ ክንመርሕ ንኽእል ኢና። ስለዚ እዛ ቪድዮ እዚኣ ንኩሉ ሰብ ኣብ ጉዕዞ ህይወቱ ሓደ ወይ ክልተ ክትርስዕ ትደልዮም ኣብ ርእስኻ ተኸዚኖም ዘለዉ ሰባት ኣለዉ፣ ኣብኡ ክሕግዘና ይኽእል እዩ እናበልኩ፣ እንተፈቲኹማ ላይክ ግበሩላ። ንኻልኦት ሰባት ኣብ ከምዚ ፀገም ዘለዉ ብዙሓት ኣለዉ፣ ክትሕግዞም ስለ ትኽእል ናብኦም ኣሕልፍዋ። ናትኩም ፊድባክ፣ ተመክሮ ናትኩም ካብ ዜና ነዘይጠቐስኮን ወፃኢ ክህሉ ስለ ዝኽእል ኣብ ኮሜንት ፀሓፍዎ። ምክንያቱ ካብ ኮሜንት ብዙሕ ሰብ እዩ ዝመሃር፣ ብዙሕ ሰብ እውን እዩ ዘንብቦ። ድሕሪ ምባል ናይ ሎሚ ቪድዮ ኣብዚ ክውድእ። ኣብ ካልእ ክሳብ ንራኸብ ደሓን ኩኑ። ኣብ ሓፂር ግዜ ክንራኸብ ኢና። ክሳብ ሽዑ ሰሰናዩ። ቻው።